እዚኣ በዚኣ ትሰማምዑ ትሽዓተ ትሽዓተ ግበሩለይ፣ ትሽዓተ ትሽዓተ። ነዚ ሰብኣይ ድምፂ ኩንዎ። ናይቶም ካልእ ከነረጋግፃ ኢና። ካብ ሎሚ ጀምርዋ፣ ካብ ሎሚ ጀሚርዋ። ሻሎም ሻሎም ኣሕዋት፣ ሎሚ ብዛዕባ ኣቦይ ክዛረብ መፅየ። ኣብ ዝሓለፈ እኳ ቅድሚ 2 ዓመት ይኸውን 200,000 ሳብስክራይብ ዩቱብ ቻነል ምስ በፃሕኹ ነቦይ ደዊለ ኣመስጊነዮ ነይረ። ብዙሕ ነገር ዝገበረለይ ስለ ዝኾነ፣ ገለ ካብቲ ዝዕወቶ ዓወት ድማ ናቱ ውፅኢት ኢለ ስለ ዝኣምን ናይ ሓጎስ ቪድዮ ሰሪሐ ነይረ። ሎሚ ግን ብኣንጻሩ ዘሕዝን ዜና ኮይኑ፣ ኣቦይ ተኣሲሩ ከም ዘሎ እዩ። ካብ ዝእሰር ቁሩብ ኣዋርሕ ገይሩ እዩ። ከም ናብ ዓዲ መፂኦም ምስ መኪንኡ ስለ ዝወሰድዎ፣ ኣብቲ ግዜ እውን ከምኡ ሰብ መኪና ተኣሲሮም ስለ ዝነበሩ፣ ምናልባት ምስቲ ሰብ መኪና ዝእሰርዎ ዝነበሩ ሰባት ኣይትፅዓኑ ወይ ናይ ግሊ መኪና ጠጠው በላ ስለ ዝተባሃለ ምስኡ መሲሉኒ ነይሩ ማለት እዩ። ሕጂ ግን እቶም ምስኡ ነበሩ ተኣሲሮም፣ ኣቦይ ግን ደላላይ ወይ ሰምሳሪ ተባሂሉ ካብ ዓዲ ኣበይቶ ናብ ዓላ ከም ዝተወሰደ ትማሊ ምሸት ፈሊጠ ማለት እዩ። ሰምሳሪ ደላላይ ማለት ካብ ኤርትራ ናብ ትግራይ ሰብ ተስግር፣ ብገንዘብ ሰብ ተብፅሕ እዮም ዝብልዎ ዘሎ ማለት እዩ። እዚ ዘረባ እዚ ቅድሚ ዓመት ይኸውን ሓደ ምሳይ ዝተላለኸ ሰብ ኣብ ዩቱብ እውን ደጋጊመ ክንደይ ግዜ ገሊፀ እየ። ሎሚ እውን ኣብ ዩቱበይ ገሊፀዮ ኣለኹ ፅቡቅ ገይረ። ምሳይ ዝተላለኸ ሰብ ኣቦኡን ነሽነሽ ደላላ እዩ፣ ሰምሳራ እዩ፣ ሰብ የስግር እዩ ብምባል ተዛሪቡ። ነዚኣ ዝሰማዕኩም ከዓ ንዓይ ትፀልኡኒ ሰባት፣ ዘይትፈትውኒ ሰባት ኣብ ዩቱብ ደጋጊምኩም ኣቦኡን ነሽነሽ ደላላይ እኳ እዩ፣ ሰብ እኳ እዩ ዘስግር ነይሩ ኢልኩም ክንደይ ግዜ ተዛሪብኩም ማለት እዩ። ኣቦይ ግን ደላላይ ኣይኮነን፣ ሰምሳሪ ኣይነበረን። መዋእሉ ሙሉእ ነጋዳይ ሸቃጣይ ኮይኑ ርሂፁ ዝበልዕ ዝነበረ እዩ። ኣንጻር ህግደፍ ዝፀልኦ ስራሕ ዝሰርሕ ሰብሲ ኣይነበረን ማለት እዩ። ብዝኾነ እንታይ ይበሃል ኮይኑ፣ ነቲ ዘረባ ኣጋፊሕኹም ኣጋፊሕኩም ግን ንህለ መጥረሻ ነቦይ ግዳይ ጌርኩሞ ማለት እዩ። ብጣዕሚ እዩ ዘሕዝነካ። ኣቦይ 65 ዕድመ እዩ ገይሩ። ኣብዚ ዕድመ እዚ ሰባት ከሰጋግር ዝኽእለሉ ኣይኮነን ነይሩ። ካልእ እውን ደላላይ ሓደ ሰብ ዘስግርስ እንታይ ክገብር እዩ ኣብ ማእኸል ኤርትራ ምስ ደቁ ኮፍ ክብል? ኩሎም ኣብ ኢትዮጵያ ገለ ይቕመጡ እሞ ሽዑ ኣትዮም እንድዮም ሰብ ዘውፅኡ ነይሮም ማለት እዩ። ብዝኾነ ንዓይ ስለ ዝፀላእኹም፣ ንዓይ ስለ ዝተሃላለኩም ኢኹም ናይ ኣቦይ ደጋጊምኩም ከምኡ ዓይነት ዜና ዘርጊሕኩም። ኣቦይ ግን ከምኡ ኣይኮነን። ወላ ሓደ ካብ መተዓቢተይ ይኹን ወይ ካብ ደቂ ዓዲ መፂኡ እውን ቪድዮ ከፊቱ ኣቦኡን ነሽነሽ እዎ ሰምሳሪ እዩ፣ ደላላይ እዩ፣ ሰብ የስግር ኢሉ ክምስክር ዝኽእል፣ ክዛረብ ዝኽእል የለን ማለት እዩ። ኣቦይ ከምኡ ኣይነበረን። ብዝኾነ ግን እንታይ ክብል ኢለ ኮይነ፣ ነቦይ መዋፅኦ እፍጠረሉ፣ ንኩሎም ተኣሲሮም ዘለዉ ኣብ ኤርትራ እውን መዋፅኦ እፍጠረሎም ጥራይ ክብል ዝኽእል። ኣየሳእነና። የቐንየለይ። ነሽነሽ ሎማዓንቲ ወይ ፅባሕ መደብ ከም ዝሰርሐሉ ርግፀኛ እየ። ምክንያቱ ኣይፈለጠን ነይሩ። ኣቦሲ ኣብዛ ሕጂ ፈሊጡ ናብ ዓላ ወሲዶም፣ ዓላ ድዘርኩም ዓንቲ ኣብዚ ፅሑፍ ኣቢለ ነይረ፣ ናብኡ ኣሰጋጊሮሞ ከም ዘለዉ፣ ክወፅእ እዩ፣ ሎሚ ፅባሕ ክሰድዎ እዮም ገለ ዝብል ትፅቢት እዩ ፀኒሕዎ። ሕጂ ግን ብፍላይ ድሕሪ ማይክል ምዝራቡ ንሱ እውን ዳርጋ ንዕኡ መርዲ እዩ ነይሩ ማለት እዩ። ክወፅእ ገለ እንዳተፀበዮ ናብ ካልእ እስር ቤታት ብምትሕልላፍ ከም ካልኦት ከዓ ወፂኦም ምስ ሰምዐ ወላ ሕጂ ስባ ከምዚ ኣሎ እዩ ብምባል ዛረበሉ ምዃኑ፣ ብዛዕባ ኣቦኡ እንታይ ኣጋጢሙ ዝያዳ ባዕሉ ከብርሆ ምዃኑ እየ ዝፈልጥ። እምበር ኣቦይ 65 ዕድመ ገይሩ ኣሎ። ወዲ 65 ዓመት ሰምሳሪ ኮይኑ ኣብ ኤርትራ፣ እሞ ኣብ ኤርትራ ኮፍ ክብል ትፅበዩ ኣለኹም? ፈፂምካ እዩ ክኸውን ዘይክእል። ግን በቃ እቶም ህግደፍ ነዚ ተጋፍሕዎ እውን ርግፀኛ እየ። ሰምሳሪ ከም ዘይኮነ ኣቦይ ትፈልጡ ኢኹም። ግን በቃ እቶም ተቃወምቲ ኣብ ኤርትራ፣ ንኤርትራ ዝቃወሙ፣ እቶም ንመንግስቲ ኤርትራ ዝቃወሙ፣ ንህግደፍ ዝቃወሙ፣ በቃ ደቂ ከምዚኦም ርእይዎም፣ ገሊኦም ደቂ ሰምሰርቲ፣ ገሊኦም ደቂ ወልደ ገባ፣ ገሊኦም ናይ ኤርትራ ዜግነት ዘይብሎም፣ ገሊኦም ካብ ገሊኦም ዝውለዱ ኢልኩም ነቲ ዝቃወም ዘሎ መታን ፀግዒ ክተትሕዝዎ፣ ነቲ ዝቃወም ዘሎ ሲ ከም ሕማቕ ሰብ ንክትሓስብዎ ወይ ከም ወዲ ሕማቕ ሰብ ንክትሓስብዎ ብምባል ኢኹም ከምኡ እትብሉ ዘለኹም እምበር ኣቦይ ከምኡ ዓይነት ሰብ ኣይነበረን። ኣቦይ ፅዒሩ ዝበልዕ እዩ። ክንደይ ዓመታት ነጋዳይ ኮይኑ ዝሰርሕ ዝነበረ እዩ፣ ሸቃጣይ ኮይኑ ዝሰርሕ ዝነበረ እዩ፣ ርሂፁ ዝበልዕ ዝነበረ እዩ። ኣቦይ ሰምሳሪ ኣይነበረን። ግን መታን እዚኦም ደኣ ካብ ሰምሰርቲ ዝተወለዱ፣ ካብ ከምዚ ዝተወለዱ፣ ካብ ከምዚ ዝተወለዱ ደኣ እንታይ ክጥዕዩ ኢልኩም መታን ንዕኦም ታርጌት፣ ንዓና ታርጌት ክትገብሩ ክትብሉ ንዕኦም ታርጌት ትገብርዎ ዘለኹም ማለት እዩ። ዝኾነ ናብ ኣቦይ በፂሑ ዘሎ ሕጂ እውን ናብ ማንም ኣቦ ክበፅሕ ኣይደልን እየ። ናብቶም ሕማቕ ትዛረቡ እውን ክበፅሕ ኣይደልን እየ ናብ ኣቦታትኩም። ናባኹም ግን ክበፅሕ ይኸውን ኣምላኽ ይፈልጥ። እቲ ዘለናዮ ስምዒት ቅድሚ 10 ዓመት ከምዚ ሕጂ ንባዕለይ ኣብ ኤርትራ ኣብ ቤት ማእሰርቲ እየ ነይረ። ስግረዶብ ክኸይድ ተታሒዘ ማለት እዩ። ስግረዶብ ክኸይድ ተታሒዘ ኩሉ ሰብ ዝፈልጥ። ኣቦይ ሰምሳር ተነይሩ፣ ከመይ ኣነ ስግረዶብ ይተሓዝ? ኣቦይ ዘየስግረኒ፣ ኣቦይ ስግረዶብ ዘይወስደኒ፣ ኣቦይ ሰምሳር ነይሩ ተዝኾንሲ በቦይ ገይረ ዘይከይድ ኣነ። ተታሒዘ ግን ነይረ ስግረዶብ ንባዕለይ። ድሕሪኡ ክወፅእ ከለኹ ኣነ ካልኦት ቤተሰበይ ክወፁ ከለዉ ብኸመይ ወፂኦም ኩሉ ሰብ ይፈልጥ። ስለዚ ብዓይኒ ሲ በቃ ፍፁም ሰምሳር ይኮን። ግን በቃ ገለ ጫፍ ረኽቡልካ፣ ገለ ንእሽቶ ነገር ረኽቡልካ፣ ደሪቦም ደራሪቦም ከዓ ንዕኡ ክስታይ ይገብርዎ ማለት እዩ። እምበር ኣቦይ 65 ዕድመ ገይሩ ኣሎ። 65 ዓመት ሰምሳር ኮይኑ ኣብ ኤርትራ፣ እሞ ኣብ ኤርትራ ኮፍ ክብል ትፅበዮ ኣለኹ። ፈፂምካ እዩ ክኸውን ዘይክእል። ብፍላይ ከም በዓል ፀለሎ ሜድያ፣ ፀለሎ ሜድያ ምሳይ ህልኽ ስለ ዘለኩም ንዓይ ስለ ዝፀላእኹም ጥራይ ሓደ ሰብ ኣቦኡ ነሽነሽ ሰምሳሪ ኢሉ ስለ ዝተዛረበ እሞ ከዓ ገፁ ዘይረአ ሰብ ኣብ ማስ ሜድያ ስለ ዝተዛረበ ንዓይ ዝፀልእ ምሳይ ዝተሃለኸ ሰብ ነታ ጫፍ ዘረባ ሒዝኩም ኩሉ ግዜ ኣቦኡ ነሽነሽ ሰምሳሪ ኢልኩም ተዛሪብኩም ማለት እዩ። ኣብ ዝሓለፈ ድማ ነቦይ ካብ ዓዲ መፂኦም ምስ ማኪንኡ ወሲዶሞ፣ ምስ ማኪንኡ ወሲዶሞ ነቦኻ ምስ ሰማዕኹ መጀመርያ ከፃርዮ ዘለኒ እንታይ እዩ እቲ ምኽንያት ማለተይሲ ምሳይ ምስዛ ኣብ ሜድያ ዝነጥፉ ዝተሓሓዝ ድዩ ወላ ካብቲ ናይ ሜድያ ወፃኢ ብምባል የፃሪ ፀኒሐ ማለት እዩ። ምስኡ እውን ካልኦት ሰብ መኪና ስለ ዝተኣሰሩ ስድራ እውን ብዓብዩ ኣቦኻ ሰብ መኪና ምስኡ ስለ ተኣሲሮም ዘለዉ መኪና ኣላትና ማለት እዩ። ሰብ ተመላለሱ ኢኹም፣ ስለምንታይ ሰባት ተመላለሱ፣ መኪና ጠጠው ኢለን እየን ዘለዋ፣ ናይ ግሊ ኣውቶቡስ ጠጠው ኢለን እየን ዘለዋ። ስለዚ ንስኹም ስለምንታይ ኮንትራት ተበፃፅሑ ሰባት ኢሎም እዮም ኣሲሮሞም ዝኾኑ ኢሎምኒ ማለት እዩ። ዝኾነ ክነፃሪ ፀኒሕና እቶም ምስኡ ሰብ መኪና ተኣሲሮም ዝነበሩ ወፂኦም። ኣቦይ ግን ትማሊ ምሸት ብባዕለይ ኣብ ፌስቡክ እየ ፈሊጠ ናብ ዓላ ቤት ማእሰርቲ ከይዱ ከም ዘሎ፣ ናብ ዓላ ከይድዎ ዘሎ ተጠርጢሩሉ ዘሎ ጉዳይ ድማ ሰምሳሪ ኢሎም ናብ ዓላ ወሲዶሞ ከም ዘለዉ ፈሊጠ ማለት እዩ። ብጣዕሚ ሓዚነ፣ ሕማቕ ተሰሚዕኒ። ኣብ ደቂ ኣስመራ መዓኮሮም ዘሎ ትህረሚ ትፀረፊ፣ ንሕና ንዓኺ ኢና ደው ንብል ሲሕምቲ፣ ንሕግዘኪ ንዓኺ ሲ ንኣቦኺ ትፀርፊ ፅልልቲ። ክነግረኪ ንኣቦኺ ኩሉ ሻዕ ረስፔክት ክበኩሉ ንኣቦኺ ንኣደኺ ክነግረኪ ንዓኺ ሲ ሕምምቲ። ፅብቕቲ ስለ ዝኾንኪ ዓቢ ጡብ ስለ ዘለኪ ሲ ዓንጀልጀል ኣይትበሊ ከይትርሸኒ፣ ንዓማ ፀግዒ ክርሽነኪ እየ። ዓቢ ጡብ ስለ ዘለኪ ፀለለ ኣይትበሊ፣ ነግረኪ ኣለኹ ንዓ ክርሽነኪ እየ፣ ንዓ ኣነ ባዕለይ ክርሽነኪ እየ። ንሕና ደቂ ባሕቲ ሓጎስ ኢና፣ እዚ ፅቡቅ ጡብ ስለ ዘለኪ ማዕኮር ኣታ እስኪ ዝዛረብ ዘሎ ኣይሰማዕን እኮ ዘሎ፣ ጉዳይና እንታይ ኣይኮነን፣ ዝዛረብ ንዓ ዘሎ? ክርሽነኪ ንዓ ንዓ ክትርሸኒ እዚ ባዕላ ጡብ ጊ ዓዲ ስማይ። በጃኹም ክድወት እዮም ኣሕዋት፣ በጃኹም። ሲሞን። ኢሎም ኣብ ገዛ ተዓፅያ እዛ ሰበይቲ ጓለይ። ሲሞን ሃብተይ፣ ብዙሕ ዝናታት ኣድልዩ ጓለይ። ኣለዎ፣ ኣነ ኣሕዋተይ ኣነ ዝወጦም። ኣታ ኣብርሃም ንስኻ ኣይትሕዝነናን ኢኻ፣ ኣዴኻ ርኣያ። ኣነ ዋ፣ እዚኣ ኣዴኻ እንታይ ገይራትካ? ከም ሰብ ክትሓዝን ጋሻ ክትቅበል ዘይትኽእል። እንግሊዝ ሰሪሕካ ርኣያ እሞ ብጣዕሚ ተደንግፀካ። ከይትቐድሕዋ፣ ከይትቐድሕዋ፣ ትስታይታ ከይትቐድሕዋ። ንስኻትኩም ክስታይ ከይትገብሩ ኣብዚ ታሕቲ ዘለኹም ፕሊዝ። ወይ። ኣብርሃም ሕጂ ንሰማማዕ ዝወደይ። ወይ። ካሊእ ገዲፍካ ናይ ኣቦኻ ቀብሪ መጻኢ። ናይ ኣወል ዓረባ ቤተሰብ ዝርዝር ኣብ ክልል መንግስታዊ መዋቕር ድማ ርኢና ንመለስ። 15 ክንብበልኩም እየ። ሓደ፣ ኣወል ኣርባ ዑንዴ፣ ፕሬዚደንት ክልል ዓፈር። ክልተ፣ ዊቲካ ኖሬ ዊቲካ ዑንዴ፣ ናይ ዓፈር ሚኒስትር ጥዕና ምክትል ሓላፊ ወዲ ሓወቡኡ ንኣወል ዓርባ። ሰለስተ፣ ወላዕ ዊቲካ ዑንዴ፣ ናይ ሕርሻን ተፋሰስን ቤት ጽሕፈት ሓላፊ ወዲ ሓወቡኡ ንኣወል ኣርባ ዑንዴ። ኣርባዕተ፣ ኣሚን ኣርባ ዑንዴ፣ ኣብ ሚኒስትሪ ጥዕና ፕላን ዲን ዳይሬክተር ሓዉ ንኣወል ኣርባ ዑንዴ። ሓሙሽተ፣ ኣቡበከር ኣርባ ዑንዴ፣ ኣብ ሚኒስትሪ ጥዕና ናይ ፋይናንስ ዳይሬክቶሬት ዳይሬክተር ሓዉ ንኣወል ኣርባ ዑንዴ። ሽዱሽተ፣ ዑስማን ጉዳሴ ዑንዴ፣ ኣብ ናይ ሕርሻን ተፋሰስን ቢሮ ፋይናንስ ዳይሬክቶሬት መኮነን ወዲ ሓወቡኡ ንኣወል ኣርባ ዑንዴ። ሸውዓተ፣ ኣወል ጉዳሌ ዑንዴ፣ ኣብ ሚኒስትሪ ጥዕና ምክልኻል ሕማም ኬዝ ቲም ሓላፊ ወዲ ሓወቡኡ ንኣወል ኣርባ ዑንዴ። ሸሞንተ፣ ኦሊ ኡዶ ኣሕመድ፣ ማይን ኢንጂነሪን ቢሮ ናይ ፋይናንስ ዳይሬክተር፣ ንበዓልቲ ቤቱ ሓዋ ንኣወል ኣርባዑንዴ። ትሽዓተ፣ ኣወል ኣሚን፣ ኣብ ፋይናንስ ቤት ጽሕፈት ዳይሬክተር፣ ወዲ ሓወቡኡ ንኣወል ኣርባዑንዴ። 10፣ ኣሚን ኣወል ኣርባ፣ ናይ ልምዓት ከተማ ፕላን ዳይሬክቶሬት ዳይሬክተር፣ ወዱ ንኣወል ኣርባዑንዴ። 11፣ ኦሊ ኣርባዑንዴ፣ ጭፍራ ወረዳ ኣመሓዳሪ፣ ሓዉ ንኣወል ኣርባዑንዴ። 12፣ ዋግሪስ ኣርባዑንዴ፣ ናይ ጭፍራ ጸጥታ ጽሕፈት ቤት ሓላፊ፣ ሓዉ ንኣወል ኣርባዑንዴ። 13፣ ኣወል ኤሊ፣ ጭፍራ ፋይናንስ ሓላፊ፣ ወዲ ሓፍቱ ንኣወል ኣርባዑንዴ። 14፣ ኣቡበከር ኣወል ኣርባ፣ መስኖና ተፋሰስ ቢሮ ናይ ሕርሻ ዳይሬክቶሬት ሓላፊ፣ ወዱ ንኣወል ኣርባዑንዴ። 15፣ ዊቲካ ዶጌ ዊቲካ ዑንዴ፣ ናይ ሕርሻን ተፋሰስን ቤት ጽሕፈት ናይ ዕድጊ በዓል ሞያ፣ ወዲ ሓወቡኡ ንኣወል ኣርባዑንዴ። ስለዚ ክልል ዓፈር ካንሸሎ እያ ንኣወል ኣርባዑንዴ ማለት እዩ። ንባድማ ዝገበርናዮ ርክብ ናይ ህዝቢ ልዕሊ 40 ኣውቶቡሳት መፅየን። ንዓተን እንታይ ኢሉ ይትንትን ሰሚዐዮ። እቲ ዝበዝሐ ህዝቢ ኣኼባ ናይ ህወሓት ኣሎ ኢሎም ኣታሊሎም ዘምፅእዎ እዩ። ንሰላም ኢሉ ንፅምዶ ኢሉ ዝኸደ ኣይኮነን ክብል ሰሚዐዮ ነይረ። በዚ ሎሚ ዕለት ሓደ መልእኽቲ ከሕልፈሉ ደሊ ንኹላቶም እዞም ናይ ኣብይ ኣሕመድ ሓሳኹ መልእኽቲ ከሕልፈሎም ደሊ። እዚ ሎም መዓልቲ ካብ ዞን 1 ወረዳ ዔሊ ደዓር ማንዳን ቡሬን ዝመፀ ህዝቢ ክልተ ኬላ ናይ ፌደራል ጥሒሱ እዩ መፂኡ እሞ እዚ ኸ እንታይ ኣኼባ ኣሎ ስለ ዝበልናዮ እዩ መፂኡ በሉለይ። ብማሕበራዊ መራኸቢ ንጠዓማ ዓሮኖ። ሓፋሽ ንሰላም እንተነቒሉ መትሓዚ የብሉን። እዚ ድማ ህያው ምስክር እዩ። ስለዚ እንኳዕ ደሓን መጻኹም ኣሕዋት ዓፈር ካብ ኢትዮጵያ። ንዓና መሪቕኩም ኣፋንዉና። ነዚኦም ኣጋይሽና ተቐበሉልና፣ ተጥዕሙ ናኔልና። ወፍሪ ጽምዶ እኳ ብሸነኽ ዶባት ትግራይ ዘምከነሉ ተኽእሎታት ኲናት ታሪኻዊ ፍሽለት ኮይኑ ተመዝጊቡ ኣሎ። ንኤርትራን ትግራይን ብግዜ ዝፍንጀር ኢሉ ዝሓሰቦ ቦምብ ንምትኳስ ዶብ ከፊቱ ገዲፍዎ። ሓደ ዝመሰሎ ክትኩስ እሞ ብኣቢላ ክትሽርጠጥ ዝሓሰባ ክርቢት ጽምዶ ብዝብል ሓደ ታሪኻዊ ስጉምቲ ዝጀመረ ሰላማዊ ምረሻ ኩሉ ተኽእሎታት ኲናት ኣፍሺሉሉ። ወፍሪ ጽምዶ ፍጹም ራዕዲ ፈጢሩሉ ከም ዘሎ ዘርኢ ድማ ኣብነት ክህበኩም። ኣብ ሓንቲ ካብ ቪድዮታተይ ድሕሪ እዚ ጉዕዞና ናብ ክልል ዓፈር እዩ ምስ በልኩ፣ ምስቲ ስርዓት ለጊቦም ሃብቶም ዘዕበዩን ጽልዋኦም ዘስፍሑን ውልቀ ሰባት ናብ ዓበይቲ ዓድን መራሕቲ ቀቢላታትን ምስ ኣወል ዓርባ ክንዓርቀኩም ብዝብል ዝዘርግሕዎ ዕድመ ማይ ኣዕሚኹ እዩ ዘትረፎም። እቲ ኣብ ደቡብ ዘለዎ ናይ ጨውን መሬትን ዝወሃብዎ ፍሉይ ፕሮጀክትታትን ሃብቱ ዘዕበየ ቀይሕ ባሕሪ ምውናን ዝብል ሕልሚ ክውን እንተኾይኑ ድማ ኣብ ገማግም ባሕሪ ዓሰብ ዘሎ ግራውቲ ጨው ናቱ ክገብር ሓሊኑ ለይትን ቀትርን ባሕሪ ክብል ዝስማዕ ዶቢዓስ መሓመድ ዝተባህለ ሚልዮነር ኣንፈት ጽምዶ ንሸነኽ ዓፈር ገጹ እዩ ምስ በልኩ፣ ሓደ ካብቶም ንእለታ ጠፋእና ብዝብል ወፍሪ መርበብ ረብሕኡ ዘርጊሑ ምስ ኣወል ስዒድ ካብ ምዕራቕ ምስ ኣወል ዓርባ ክዓርቀኩም ኢሉ ንዘሕለፎ መልእኽቲ ሽማግለታት ዓፈር ንዕኡን ነቲ ዝለኣኾ ኣወል ዓርባን ሕሪ ሕራይ ገይሮም እዮም መሊሶምሎም። ገለ ካብኡ መልሲ ሳልሕ ሁዶሎ ዝበሃል ፍሉጥ ዓቢ ዓዲ ተቓላስን መራሕን ቀቢላ ዝሃቦ መልሲ ምስ እንሰምዕ፣ ኣነ ኣብ መንጎ 60ን 70ን ዝገማገም ዕድመ እየ ዘለኹ። ዝደልዮ ስልጣን ኮነ ሓለፋ የብለይን። ሕማም ሽኮር፣ ሕማም ልቢ፣ ኣለርጂክ ዝኣመሰሉ ሕማማት ዘለኒ ሰብ እየ። ሕጂ ሕጂ ኸኣ ኣወል ዓርባ ዝበሃል ራብዓይ ሕማም ኣጥርየ፣ ራብዓይ ሕማም ኣጥርየ ኣለኹ። ስለዚ እዚ ብህዝቢ ዝለዓል ዘሎ ሕቶ ባህላዊ ፍታሕ ዘይኮነ ፖለቲካዊ ጠንቂ ዘለዎ ስለ ዝኾነ ፖለቲካዊ ፍታሕ እዩ ዘድልዮ ክብል መሊሱ። ኩልኹም ዩቱበራት፣ ኩልኹም ቲክቶከራት፣ ኩልኹም ነጠፍቲ ማሕበራዊ መራኸብን ግዱሳትን ኲናት ደው ንምባል ንእምቢታ ህዝቢ ዓፋር ክትድግፉን ንዕንደራ ፕሮስፔሪቲ ምቅዋምን ኣብ መስርዕ ጽምዶ ክትስለፉ ትዕደሙ ኣለኹም። ምድሪ ዓፈር ኢትዮጵያ ኣብዚ እዋን እዚ ዓቢ መስርሕ ዜና ወዲ በሻሻ እዩ ኮይኑ ዘሎ። ኣብ ዓፈር ታንክታት ሰፊረን፣ ድሮን ነፊረን፣ ታዕሊም ተኻይዱ፣ ሰራዊት ጓሪቱ፣ ኣንጻር ትግራይን ኤርትራን ሃሱሳ ተዕጢቑ፣ ቤት ጽሕፈት ኣቑሙሎም፣ ወዘተ ወዘተ። እቲ ዕላማ ንጹር እዩ። ኣብ መሬት ትግራይ ናይ ኲናት ባይታ ምስ ተሳእነ፣ ራዳርካ ናብኡ ቀይርካ ዕግርግር ብምፍጣር ነዚ ህዝብታት ኣብ ሰንፈላል ንምንባሩ እዩ። ሎሚ ካብ ኲናት ኣይኮናን ዋላ ካብ ሰንፈላል ሓራ ክንወጽእ ኢና። ሰራዊት ሰላም ድማ ዞባና ውግእን ወረ ውግእን ዘይስምዖ ንምግባሩ ቃልሲ ኣልዒልና ኣለና። ስጋብ ዝረጋገጽ ድማ ልዋም ኣይክንድቅስን ኢና። እዚ ማሕላና እዩ። ሽጉጥ መን ሂቦ ንሓውኻ? እንታይ ኣእተወካ ብዛዕባ ሽጉጥ? መን ሂቦ ንሓውኻ? እንታይ ኣእትዩካ ብዛዕባ ሽጉጥ? እንታይ ኣእትዩካ? ጸጥታ ኢኻ ሕጂ ንኣይ ንስኻ? ንስኻ እንዳ ሃብካ ሽጉጥ። ስምዐኒ፣ ኣነ ይሃብክዎን ኣነ ሂበዮን ኣይሂበዮን ንኣኻ ዝምልከት ኣይኮነን። እንታይ ኣእትዩካ ብዛዕባ ሽጉጥ? ንስኻ ሰባት ንኽትኸትር ንስኻ ሂብካ ሽጉጥ። ሓሳዊ ኮንካ። እንታይ ኮይነ ዝሕሱ? ትሕሱ እንዲኻ ዘለኻ። ኣይሓዝኩን። መን ሂብዎ ሕራይ ግለጾ። እንታይ ዲኻ ኣእትዩካ እስኻ? ኖ፣ ኖ፣ ሓንሳብ ኣፍሳይ፣ ሕጂ ኣይትሕረኦም ኣፍሳይ፣ ሓንሳብ ተወልደ። እንታይ ኣእትዩካ ብዛዕባ ሽጉጥ? ንዓይ ብማኪና ትሓትት ነርካስ ብዛዕባ ሽጉጥ ትመጽእ? ጠጠው ኣብለለይ እሞ ሓንሳብ። ሓንሳብ እሞ ኣፍሳይ፣ ሕጂ ሓደ፣ ሓንሳብ፣ ሓንሳብ። ሕጂ ንኹሉ ተወልደ፣ ንኽልቴኹም ደው ከብለኩም።